سلام كما يتعلو كبرات عزب تعرتها زينا سبورت انه زينا زغرب لكم ميكال حرقوم ኤርትራዊ ፕሮፌሽናል ተቀዳዳማይ በልጅማዊት ክለብ ኢንተርማሽ ጎበርት ማርቲክስ ዝኾነ ቢንያም ግርማይ ትማላብ ሃገረ ጀርመን ኣብ ዝተሰርዐ ናይ ሓንቲ መዓልቲ ውድድር ተሳቲፉ እዚ ካብ ኢሽቦርን ክሳብ ፍራንክፈርት ዝተኻየደ ውድድር 185 ኪሎ ሜትር ርሕቀት ዝነበረ ኮይኑ ኤርትራዊ ቢንያም ኣብዛ መድረኽ ካብ ዕዉ ዝኾነ ኣየርላንዳዊ ሳም በነት ናይ ቦራ ዝኾነ ግዜ ከይከሰረ መበል 38 ደረጃ ሒዙ ንውድድሩ ክዛዝም ክኢሉ ኣብዛ ውድድር ተራ ኤርትራውያን ነበርቲ ጀርመን ኣብ ምትባዕ ቢንያም ዘረኣይዎ ስፖርታዊ ጭውነት እምብዛ ጎልሕ ካብ ምንባሩ ዝተላዕለ ኣልቦ ማዕከና ዜና ክስሕብ ክኢሉ እዩ ቢንያም ግርማይ ምስ ክለቡ ኢንተርማሽ ክሳብ 2026 ዘጽንሖ ሓድሽ ውዕል ፈሪሙ ከም ዘሎ ክለቡ ዝሓለፈ ቀዳም ኣብ መርበብ ሓበሬታ ኣብ ዘርግሓቶ ዜና ኣፍሊጣ ኣላ ብሃገራዊ ፌደሬሽን አትሌቲክስ ኤርትራ ዝተወደበ ሃገራዊ ውድድር ትራክን ሜዳ ተግባራትን ናይ ትሕቲ 20 ዓመት ካብ 28 ክሳብ 30 ሚያዝያ 2022 ኣብ ስታድየም ኣስመራ ክካየድ ድሕሪ ምቕናይ ተዛዚሙ ኣብቲ ዞባ ማእከል ብክልቲኡ ጾታ ጎብለል ዝኾነትሉ ኣጋጣሚ ከዓ ዕወታት እዞም ስዑብ እዮም ኣብ 100 ሜትሮ ደቂ ኣንስትዮ ሳሴቲ ሜድያን ተኽለ ዞባ ማእከል ካልእቲ ቅሳነት ፍስሐ ዞባ ማእከል ሳሴቲ ሰላማ ሸብር ዞባ ደቡብ ኣብ 100 ሜትሮ ደቂ ተባዕትዮ ሳልሳይ አብርሃም ነጋሲ ዞባ ማእከል ካልኣይ ፍጹም አብርሃም ዞባ ደቡብ ቀዳማይ ናትናኤል ገብረ እግዚአብሔር ደንደን ክኾኑ ከለዉ ኣብ ናይ 200 ሜትሮ ደቂ ኣንስትዮ ሳሴቲ ሰላማ ሸብር ዞባ ደቡብ ካልእቲ ሉያ በረኸ ዞባ ደቡብ ቀዳመይቲ ቅሳነት ፍስሐ ዞባ ማእከል ኣብ 200 ሜትሮ ደቂ ተባዕትዮ ሳልሳይ ሚካኤል ዮሃንስ ደንደን ካልኣይ ሚኪያስ ዮሃንስ ዞባ ማእከል ቀዳማይ ፍጹም አብርሃም ዞባ ደቡብ ኣብ 400 ሜትሮ ደቂ ኣንስትዮ ሳሴቲ ሰናይት ስምዖን ዞባ ዓንሰባ ካልእቲ ሚካኤል ዕቑባይ ዞባ ማእከል ቀዳመይቲ ኣልማዝ ክፍሎም ዞባ ማእከል ኣብ 400 ሜትሮ ደቂ ተባዕትዮ ሳልሳይ ነዊል ፍጹም ደንደን ካልኣይ ብስራት ፍስሐ ዞባ ማእከል ቀዳማይ ገብረዝ ግዳጉ ደንደን ኣብ 800 ሜትሮ ደቂ ኣንስትዮ ሳልሰይቲ ሚካኤል ዕቑባይ ዞባ ማእከል ኣልማዝ ፍጹም ካልእቲ ዞባ ደቡብ ቀዳመይቲ ዲያና ሽሻይ ዞባ ማእከል ኣብ 800 ሜትሮ ደቂ ተባዕትዮ ሳልሳይ ገብረዝ ግዳጉ ደንደን ካልኣይ ዓብዱረዛቅ ሱሌማን ዞባ ዓንሰባ ቀዳማይ ፍትሓዊ ዛይ ዞባ ማእከል ኣብ 1500 ሜትሮ ደቂ ኣንስትዮ ሳልሰይቲ ዲያና ሽሻይ ዞባ ማእከል ካልእቲ ፍዮር ገብረ ህይወት ደንደን ሳልሰይቲ ሮዛ ሳለ ዞባ ማእከል ኣብ ተመሳሳሊ ናይ ደቂ ተባዕትዮ ሳልሳይ ኢዮብ ዘርኢት ደንደን ካልኣይ ዓብዱረዛቅ ሱሌማን ዞባ ዓንሰባ ቀዳማይ ዳዊት ሰዓር ዞባ ማእከል ኣብ 3000 ሜትሮ ደቂ ኣንስትዮ ሳልሰይቲ ሮዛ ሳለ ዞባ ማእከል ካልእቲ ኣስቴር ዩባበ ዞባ ማእከል ቀዳሚት ፍዮሪ ገብረ ህይወት ደንደን ኣብ 3000 ሜትሮ ደቂ ተባዕትዮ ሳልሳይ መርሃዊ መብራህቱ ደንደን ካልኣይ ሃብቶም ሳሙኤል ዞባ ዓንሰባ ቀዳማይ ዳዊት ሰዓር ዞባ ማእከል ኣብ 3000 ሜትሮ ስቴፕል ቼዝ ደቂ ኣንስትዮ ሳልሰይቲ ሳሌም ዞሞ ዞባ ደቡብ ካልእቲ ፍዮሪ ስሞን ዞባ ማእከል ቀዳሚቲ ልዋም ተስፋ ስላሴ ዞባ ማእከል ኣብ 3000 ሜትሮ ስቴፕል ቼዝ ደቂ ተባዕትዮ ሳልሳይ መኮንን ኣርኣያ ደንደን ካልኣይ ሳይሞን መብራህቱ ደንደን ቀዳማይ ኣቤል የማነ ዞባ ማእከል ኣብ 5000 ሜትሮ ደቂ ኣንስትዮ ሳልሰይቲ ሰሚራ መኮንን ዞባ ማእከል ካልእቲ መርሃዊት ወልዳይ ዞባ ደቡብ ቀዳመይቲ ሶሳኒት ሓይላብ ዞባ ማእከል ኣብ 5000 ሜትሮ ደቂ ተባዕትዮ ሳልሳይ ሳይሞን መብራህቱ ደንደን ካልኣይ ዳንኤል ገብሩ ዞባ ማእከል ቀዳማይ ሃብቶም ሳሙኤል ዞባ ዓንሰባ ኣብ 4 ብ100 ሪሌይ ደቂ ኣንስትዮ ሳልሰይቲ ደንደን ነሓስ መዳልያን 2000 ናፋን ክትሽለም ከላ ካልእቲ ደቡብ ብሩር መዳልያን 4000 ናፋን ቀዳሚት ድማ ማእከል 8000 ናፋን ወርቂ መዳልያን ተዓዊተን ኣብ ናይ ደቂ ተባዕትዮ ተመሳሳሊ ርሕቀት ድማ ሳልሰይቲ ደቡብ 2000 ናፋን ነሓስ መዳልያን ካልእቲ ማእከል 4000 ናፋን ብሩር መዳልያን ቀዳሚት ድማ ደንደን 8000 ናፋን ወርቂ መዳልያን ተዓዊተን ኣብ 4 ሪሌይ ደቂ ኣንስትዮ ሳልሰይቲ ደቡብ 2000 ናፋን ነሓስ መዳልያን ካልእቲ ደንደን 4000 ናፋን ብሩር መዳልያን ቀዳመይቲ ማእከል 8000 ናፋን ወርቂ መዳልያን ኣብ 4 ሪሌይ ደቂ ተባዕትዮ ሳልሰይቲ ደንደን 2000 ናፋን ነሓስ መዳልያ ካልእቲ ዓንሰባ 4000 ናፋ ብሩር መዳልያ ቀዳመይቲ ማእከል 8000 ናፋ ወርቂ መዳልያ ኣብ ዳርባ ዓረር ደቂ ኣንስትዮ ሳልሰይቲ ኣዜት ሰሎሙን ዞባ ማእከል ካልእቲ ተርታ ተክለ ሃይማኖት ዞባ ማእከል ቀዳሚት ሊድያ መሓር ዞባ ደቡብ ኣብ ዳርባ ዓረር ደቂ ተባዕትዮ ሳልሳይ ኤርምያስ መንግስት ዞባ ደቡብ ካልኣይ ናትናኤል መልኣከ ዞባ ማእከል ቀዳማይ ዶኒክ ሰመር ዞባ ማእከል ዳርባ ዲስካስ ደቂ ኣንስትዮ ሳልሰይቲ ታርታ ተክለ ሃይማኖት ዞባ ማእከል ካልእቲ ፌሩስ ተስፋ ኣለም ዞባ ዓንሰባ ቀዳሚት ሊድያ መሓሪ ዞባ ደቡብ ኣብ ዳርባ ዲስካስ ደቂ ተባዕትዮ ሳልሳይ ሄርሞን ገብረ ንጉስ ዞባ ዓንሰባ ካልኣይ ግርማይ ዓንደ ዞባ ማእከል ቀዳማይ ሳሙኤል ተክለ ዞባ ደቡብ ኣብ ዳርባ ጭመራ ደቂ ኣንስትዮ ሳልሰይቲ ሚለና ተክለ ሃዋርያት ዞባ ማእከል ካልእቲ ዘመን ተክለ ሰንበት ዞባ ዓንሰባ ቀዳመይቲ ሰይሙኒ የማነ ዞባ ጋሽባርካ ዳርባ ጭመራ ደቂ ኣንስትዮ ሳልሳይ
ميرون حلفهم دندن كالاي ناهم تخلى ميكائيل زوبا عن سبا قداماي ريدوان ناصر زوبا دوبو لعل زلادك انسيو سالسيتي هانا جيديون زوبا ماكل كاليتي مير بره زوبا ماكل قدامي سمير ابراهانه لعل زلادك توعاتيو سالسي ابي سلام اخبرو ماكل كالاي سليمان ابراهيم زوبا عن سبا قداماي عبدو سليمان ادم زوبا عن سبا مريت زلادك انسيو سالسيتي مير بره زوبا ماكل كاليتي سنايت سومون زوبا عن سبا قداميتي سلاماويتو سامويل زوبا ماكل مريت زلادك توعاتيو سالساي ميلكياس يوناس زوبا ماكل كالاي يوناس كبرونغو زوبا ماكل قداماي عمر عبد الله زوبا عن سبا بمخان زتدالولو مدالياتاتن كمون ገንዘባዊ ሽልማት ካብ 500 ክሳብ 2000 ናፋ ካብ ዝተፈላለዩ ናይ ክብሪ ዕዱማትን ሓለፍቲ ፌደሬሽን አትሌቲክስ ዞባታትን ተቐቢሎም بفدرشن كعسو غري زوبا ماكل توديبو كاز غني شامبيون كعسو غري دقانسيو زوبا ماكل 2022 زحل فقدام 30 ميزاب ستاديوم اسمرا بدنقه تزازيمو ابتي كافرق معلتي جميرو استخايده 3 ميزاب زم ግጥማት መምሕዳር ጎራይፍ ንበሪኽ ቅድም ድሕርን ዕረፍቲ ብዝረኸተን ሸቶታት በዓብላል ዝኾነ ጾታ 3 ባዶ ክትረጥ ዓንከላ ሲዒቡ ኣብ ዝተኻይደ ጾታ ድማ ኣብ መንጎ ኩባንያ ህንጻ ሰገን ገጀረትን ድማ ተመጣጣን ጾታ ይነሩ ይኹን በር ኣብ ነዊሕ ዝተሰረተ ምቅባል ኩዕሶ ስልቲ ትጥቀም ሰገን ድሕር ዕረፍቲ ዝረኸተን ክልተ ሸቶታት ነታ ድሕራ መበል 75 ደቂቃ መገዲ ፊዮና ገርግሽ ዝተመሳሰላ ገጀረት ብጸቢብ ክልተ በሓደ ሲዕራትያም ኣመዛዝምተን ክልተ ዓበይቲ ክለባት ደንደን ኢንሹራንስ ኔና ሚራውሪደን ብላዕሎት ሓለፍትን ናይ ክብሪ ዕዱማት ተሰኒ ድማ ጾተና ካይድን ኣብዚ ግጥም ድማ ሻምፒዮን በሙኻና ባጎ ረጋጊጻ ዝነበረት ክለብ ደንደን ቅድም ድሕን ዕረፍቲ ካብ ተጻዋታ ምስጋና መሐሪ አዲያማቶ ብርሃን ሳራ ዮሐንስ ብዘይካዙ ድማ ተቐይራ ድሕራ ዝኣትወት ፈቃዱ ገዳሙ ዝረኸተን ሸቶታት ሓጊዛ ብሓፈሻ ድማ ደንደን ናይ ሚኒስትሪ ምክልኻል ብገፊሕ 4-1 ተዓዊታ በዚ ድማ ክለብ ደንደን ናይ ሚኒስትሪ ምክልኻል ሻምፒዮን ናይ ዓመት ስፖርት 2021-2022 በሙኻን ተሸላሚት ወርቂ መዳልያን 30,000 ናቕፋን ከም ድማ ዋንጫን ክትከውን ከላ ክለብ ኢንሹራንስ ድማ ካልእት በሙኻን ብሩር መዳልያን 20,000 ናቕፋን ረኺባ ኩባንያ ሰገን ድማ ሳሴት በሙኻን ናይ ናሓስ መዳልያን 10,000 ናቕፋን ሽልማት ረኺባ بعفش أبزي ككاد زغني شامبيون كعسوري دك أنشو نايزوبا ما كل شوعة تجانتات ناي تكالات زواتات زت على الانتصاتيفن بزي كازي نزور الدرات ومغرت والشغنالو زغني انترناشنال ديانو زغنا سوزانا سمراب إل سايوهانس ناي قدام الدرجة ديانو أرسيما هايلر رايل تدروس دما وانشان حارشين حمشيمتين متوابع جنزر تعديلا أموداتا كلن عوتات جانتات والكسوات دما زت دالولهم شلمات كابيت سفر على حلفتي تقبلهم عايز اقول بقى يا غبي انا بلا كبرات عزبتي نسعى سرارة على توزيع سبورت هذه في التسم سلامك تعلقوا مع زيننا مسكم ستورفو مرات تير تي في حدكم بوجنيجن سلام